ኣብ ዝተፈላለዩ ኩርናዓት ዓለም ብምዃን ትከታተሉና ዘለኹም ክቡራትን ክቡራንን ከመይ ትኾኑ? ነዚ ዕለት ዝሓረናዮም ዜናታት ከም ዝስዕብ ተዋዲዶም ኣለዉ። ፈለማ ቀንዲ ቀንዲ ዜናታት ክነስምዐኩም። ቅድም ክብል ናብ ኣስመራ ኣብ ሓፂር ግዜ ምእታው ይከኣል እዩ ዝበሉ ኣይተ ጌታቸው ረዳ፣ ሕዚ ድማ ናብ መቐለ ኣብ ሓፂር ግዜ ክንኣቱ ኢና ክብሉ ተሰሚዖም። እኒ ጀነራል ጻድቃን ገብረትንሳኤ ቤት ምኽሪ ሰላምን ለውጥን ትግራይ ዝበሃል ውዳበ ኣጣይሾም። ቅድሚ 8 ዓመታት ብሰላማዊ መንገዲ ንምቅላስ ናብ ውሽጢ ዓዲ ዝኣተወ መራሒ ኦብነግ ዳግም ዕጥቃዊ ቃልሲ ንምክያድ ካብ ውሽጢ ዓዲ ወፂኡ። እቲ መራሒ ኣብ ኣስመራ ምስ ፕረዚደንት ኢሳያስ ኣፈወርቂ ተራኺቡ። ብኻሊእ ዜና፣ ኤርትራ መበል 35 ዓመት በዓል ነጻነታ ንምጽምባል ኣብ ምሽብሻብ ከም እትርከብ ብመግለጺ ዕላዊ ገይራ። ድሮናት ሰራዊት ሱዳን ከቢድ መጥቃዕቲ ፈጺመን። ኣብ በረኻ ሰሜን ዳርፉር ብዝተፈጸመ መጥቃዕቲ ድሮን ሓያል ባርዕ ሓዊ ከም ዝተለዓለ ተፈሊጡ። ሶማልያ ዳግም ናብ ቅልውላው ከይትኣቲ ተሰጊኡ። ኣብ መቓድሾ በዝሒ ዘለዎ ሰራዊት ይዋፈር ከም ዘሎ ተገሊጹ ዝብሉን ካልኦትን ኣብ ዜናታትና ዝተኻተቱ ሓበሬታታት እዮም። ንቻናልና ላይክ፣ ሼርን ሳብስክራይብ እናገበርኩም ምሳና ንኽትጸንሑ ብምዕዳም ሕዚ ናብ ዝርዝሮም ክንሰግር። ቅድም ክብል ናብ ኣስመራ ኣብ ሓፂር ግዜ ምእታው ይከኣል እዩ ዝበሉ ኣይተ ጌታቸው ረዳ፣ ሕዚ ድማ ናብ መቐለ ኣብ ሓፂር ግዜ ክንኣቱ ኢና ክብሉ ተሰሚዖም። እኒ ጀነራል ጻድቃን ገብረትንሳኤ ቤት ምኽሪ ሰላምን ለውጥን ትግራይ ዝበሃል ውዳበ ኣጣይሾም። እቲ ውዳበ ብኣይተ ጌታቸው ረዳ ካብ ዝምራሕ ውድብ ስምረት ከይተረፈ ተቃውሞ ገጢምዎም። እቲ ትማሊ 9 ጉንበት 2018 ዓመተ ምህረት ኣብ ኣዲስ ኣበባ ተጣይሹ ዝተባሃለ ቤት ምኽሪ ኣመራርሓ ግዜያዊ ምምሕዳር ትግራይ ዝነበሩ፣ ኣዘዝቲ ሰራዊት ትግራይ ዝነበሩ፣ ሕዚ ኣብ ዓፋር ናብ ዘሎ ዕጡቕ ዝተጸንበሩ ጀነራላትን ኣብ ኣዲስ ኣበባ ዝዓረዱ ኣመራርሓ ውድባት ፖለቲካን ዘካተተ እዩ። ነቲ መድረኽ ዝመርሑ ጀነራል ጻድቃን ገብረትንሳኤ ኣብ ትግራይ ንዘሎ ሓይሊ ብገበን ዝኸሰሱ እንትኾኑ፣ ካብ ዝፈጸምዎ ገበን ንምምላጥ ድማ ኲናት ምፍጣር ጥራሕ እዩ ዒላምኦም ኢሎም። ህወሓትን ጀነራላትን ንትግራይ ዓውዲ ኲናት ንምግባር ለይትን ቀትርን ይሰርሑ ኣለዉ ብምባል ዝኸሰሱ ጀነራል ጻድቃን፣ እዚ ቅድሚ ምዃኑ ቀዲምና ንህዝቢ ትግራይ ክንበጽሐሉ ይግባእ ይብሉ። ምስ ፋኖ ኮይኖም ጋሸና ክንበጽሕ ኢና ኢሎም ኲናት ፈቲኖም ብተቃውሞ ህዝቢ ትግራይን ኣብ ዓፋር ዘሎ ሓይልን ተጋድሎ ከምኡ እውን ብሰራዊት ምክልኻል ተወቂዖም ተመሊሶም እዮም ዝበሉ ጀነራል ጻድቃን፣ እዚ ኮይኑ እውን እቲ ትልሚ ውግእ ኣይገደፍዎን፣ ነዚ ድማ መናእሰይ ይገፈሎም፣ እቲ ክገብርዎ ዝሓሰብዎ ኲናት ድማ ኲናት ውክልና ኢሎምዎም። እቲ ንባዕሉ ደለይቲ ለውጢ ኢሉ ዝጽዋዕ ሓይሊ ምስ መንግስቲ ፌደራል ንዓለም ለኸ ዲፕሎማተኛታትን ርክባት ከም ዘካይድን ዘቕርቦም ትልምታት ተቐባልነት ከም ዝረኸቡን እውን ጀነራል ጻድቃን ይገልጹ። መቐለ ምስ ኣተና ክንኣቱ ኢና። ኣብ ዝሓፀረ ግዜ ንኣቱ ኢና፣ ምንም ዘጠራጥር ነገር የለን። ኣብ ሓፂር ግዜ ናብ መቐለ ክንኣቱ ኢና ዝበሉ ድማ ኣይተ ጌታቸው ረዳ እዮም። ቅድሚ ሕዚ ናብ ኣስመራ ኣብ ሓፂር ግዜ ምእታው ይከኣል እዩ ክብሉ ዝተሰምዑ ኣይተ ጌታቸው ረዳ፣ ሕዚ እውን ብተመሳሳሊ ናብ መቐለ ኣብ ሓፂር ግዜ ክንኣቱ ኢና ክብሉ እርግፀኛ ኮይኖም እዮም ዝዛረቡ። ኣይተ ጌታቸው ቅድሚ ሓደ ዓመት ካብ መቐለ ምስ ወፁ እውን ሃዲምካ ዲኻ ወፂእኻ ተባሂሎም ብቢቢሲ እንትሕተቱ፣ ንምንታይ እየ ዝሃድም ዝብል መልሲ ዝሃቡ እንትኾኑ፣ ናብ መቐለ መዓዝ ኢኻ ክትምለስ ንዝብል ድማ ምስ ቀዳማይ ሚኒስትር ዘለኒ ዘተ ምስ ወዳእኹ ድሕሪ ሓደ ሰሙን ኢሎም ምንባሮም ዝዝከር እዩ። ወደ መቀለ በቅርቡ ይመለሳሉ? አዎ፣ እመለሳለሁ። መቼ? ከጠቅላይ ሚኒስትሩ ጋር ያለኝን ውይይት መጨረስ አለብኝ። ሌሎች ውይይቶችንም እንዲሁ። ስለዚህ በሚቀጥለው ሳምንት መጀመሪያ አካባቢ እመለሳለሁ። እቅዳችን እንደዚያ ነው። Early next week. That's the plan. ኣብቲ ካብ ትግራይ ተባሪሩ ኣብ ኣዲስ ኣበባ መሳርሒ ስርዓት ብልጽግና ዝኾነ ሓይሊ እውን ኣፈላላያት ከም ዘሎ ዝጠቐሱ ኣይተ ጌታቸው፣ ይኹን እምበር ዘለዉ ፖለቲካዊ ፍልልያት ኣወንዚፍና ነቲ ኣብ ትግራይ ዘሎ ሓይሊ ንእለ ክብሉ ተማሕጺኖም። ኣይተ ጌታቸው ጸርፍታት ኣብ ዝሓወሰ ዘረብኦም፣ ኣብ ትግራይ ዘሎ መንእሰይ ካብ ዝውዳእ ኣብ መቐለ ዘለዉ ውሑዳት ደቂ 70 መንግስቲ ፌደራል እንተስ ብነጎዳ እንተስ ብበርቂ ክውድኦም ኢና ንሰርሕ ዘለና ብምባል፣ እቶም ናይ ቀደም ብጾቶም ተኣኪቦም እንተለዉ መንግስቲ ፌደራል ብድሮን ንክውድአሎም ተማሕጺኖም። እንተስ ብጸሎት ይኹን እንተስ ብበርቂ ብነጎዳ ዝጠፍእሉ መንገዲ ተልዩ ባዕሉ ይረኣይ። ኣይተ ጌታቸው ነቶም ኣብ ትግራይ ዘለዉ ኣመራርሓ ደቂ 70 እንትብልዎም ኣብ ቅድሚኦም ወዲ 73 ዓመት ጀነራል ጻድቃን ኣቐሚጦም እዮም ዝብሉ ገለ ወሃብቲ ርእይቶም፣ ብኣንጻሩ እቲ ኣጣይሽናዮ ዝበልዎ ቤት ምኽሪ ንመናእሰይ ዘግለለን ዕላምኡ ዘይተነጸረን ብምባል ኣመራርሓ እቲ ብኣይተ ጌታቸው ረዳ ዝምራሕ ውድብ ስምረት ከይተረፉ ይቃወምዎ ኣለዉ። ካብቶም ነቲ ስልጣንን ስልጣንን ጥራሕ ኣብ ግምት ኣእትዩ ተጣይሹ ተባሂሉ ዝውቀስ ዘሎ ቤት ምኽሪ ብትሪ ዝኾነኑ ሓደ ኣመራርሓ ውድብ ስምረት ዝኾኑ ኣይተ ረዳእ ሓለፎም እዮም። ዝበርዐነ ክብሎ ኣይክእልን፣ ካብ ብጓሓቱ መኻን ስለ ዝነበረ ብምባል ዝነቐፍዎ ኣይተ ረዳኢ፣ ንመንእሰይ ምሁርን ዘይምስታፍ ከይኣክል ነዚ ሓይሊ እዚ እናግለልካን እናደፋእኻን ብዛዕባ ዝሐሸ መጻኢ ምሕሳብ እንትውሕድ ቀልዲ እንትዓቢ ድማ ላግጺ ይኸውን ኢሎምዎም። እቲ መንእሰይን ምሁርን መጻኢ ዕድሉ ባዕሉ ንምውሳን ዘኽእሎ ዕድል ክፍጠረሉ ይግባእ። ካብዚ ወጻኢ ንሕና ዝበልናካ ጥራሕ ስማዕ ዝዓይነቱ ከይዲ ግን ንተወሳኺ ኪሳራታት ካብ ምቅላዕ እቲ ኩነታት ብዝበለጸ ካብ ምትሕልላኽን ዝዘለለ ውጽኢት ኣይህልዎን ብምባል ዝተቃወሙ ኣይተ ረዳኢ፣ ኣብ ኣዲስ ኣበባ መድረኻት ስለ ዝጸዋዕኻ ጥራሕ ሕማም ክትፈትሕ ወይ ጸገማት ክትፍውስ ርሑቕ ክትእምትን ኣይትኽእልን ብምባል ወጮ እንተገልበጥካዮ ወጮ ምዃኑ ኣስሚሮምሉ። ንበደልና ዘይምጥን መንገዲ ብኣግኡ ይተዓጾ ብምባል ዝተቃወሙ ድማ ፈጻሚ ስራሕ ውድብ ስምረት ዝኾኑ ዶክተር ሽሻይ ኣማረ እዮም። ቃልስና ህዝቢ ትግራይ ካብቲ ዓሌታዊ ጉጅለ ገላጊልና ዓርሱ ብዝተፈላለየ መልክዑ ኣብ ዝገብሮ ዘሎ ቃልሲ እጃምና ብምውፋይ ሓራ ወፂኡ ባዕሉ ዝመረፆ መንግስቲ ከቑም እምበር ኣብ ኣዲስ ኣበባ መንግስቲ ዝመስል ድርዕቶ ሰፊኻ ንTPF ኣሕዚልካ ኣብ ልዕሊ ትግራይ ሓዱሽ ፅዕነት ንምቕያር ኣይኮነን። ልቢ ንበል ክብሉ ነቲ ብእኒ ጀነራል ፃድቃን ዝሳሰ ዘሎ መሖኸሪ ስልጣን ብትሪ ኮኒኖምዎ። ናይ ሰባትን ሽምን ዘይኮነ ስርዓታዊ ለውጢ ክመፅእ ኢና ንቃለስ ዘለና። እዚ ክኸውን ድማ ግድን እዩ። ለውጢ ክመፅእ ምቅላስ ድማ ሰባትን ሽምን እናመረፅና ኣይኮናን። ነቲ ንቃለሰሉ ለውጢ ዘይምጥን ምንቅስቃስ እናረአና ስቕ ኢልና ንሓልፈሉ ምኽንያት የለን ብምባል ዝተቃወመ ድማ ካሊእ ኣመራርሓ ስምረት ጠዓመ ኣርዓዶም እዩ። ብሓፈሻ እቲ ካብ ውሽጢ ዓዲ ክሳብ ደገ ዘለዉ ደለይቲ ለውጢ ኢና ዝብሉ ኣካላት ሓያል ተቃውሞ ዝገጥሞ ዘሎ ውዳበ ኣብ ዓፋር ብዘሎ ዕጡቕ ሓይልን መንግስቲ ፌዴራልን ተሓዚሎም ናብ ትግራይ ኣትዮም ስልጣን ንምጭባጥ ብዝሓልሙ ውሑዳት ኣካላት ዝተጣየሸ ከም ዝኾነ እዩ ዝግለጽ ዘሎ። ብቤት ምኽሪ ዳግም ናብ ስልጣን ዝተመለሱ ዶክተር ደብረጽዮን ገብረ ሚካኤል ክፍሊት መሃያ ሰራሕተኛታት ንክዳናጎ ኣዚዞም። ስርዓት ኣከፋፍላ መሃያ ሰራሕተኛታት መንግስቲ ፍትሓውነት ዘረጋግጽ ዝተማእኸለ ኣሰራርሓ ብምውጻእ ክፍጸም ከም ዝግባእ እውን ትእዛዝ ሂቦም። እዚ ዝተገለጸ ናብ ኩለን ኣብያተ ዕዮ መንግስቲ፣ ምምሕዳር ዞባታት፣ ወረዳታት፣ ከተማታትን ክፍለ ከተማታትን ብመንግስቲ ትግራይ ናብ ላዕለዋይ ቤት ፍርዲ ክልል ትግራይ ኣብ ዝተለኣኸ መምርሒ እዩ። ቤት ጽሕፈት ፕረዚደንት ከም ዝሓበሮ ስርዓት ኣከፋፍላ መሃያ ሰራሕተኛታት መንግስቲ ፍትሓውነት ዘረጋግጽ ዝተማእኸለ ኣሰራርሓ ብምውጻእ ክፍጸም ስለ ዝግባእ በብዝመሰለካ ከም ሃፍተ ገነትካ ዝግበር ኣካይዳ ጠጠው ንክብል ቤት ምኽሪ ፈጻሚ ስራሕ ብዕለት 7 ሚያዝያ 2018 ዓመተ ምህረት ኣብ ዘካየዶ ስሩዕ ኣኼባ ወሲኑ ይብል። ብሰንኪ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዝኽተሎ ዘሎ ፖሊሲ ሰላሕታዊ ጽንተት፣ ዕጽዋን ክባን ሕጋዊ በጀት ተኸልኪልና ሰራሕተኛታት መንግስቲ ድማ መሃይኦም ዘይረኽብሉ ኩነታት ተፈጢሩ ከም ዘሎ ይፍለጥ ዝበለ እቲ መምርሒ፣ እዚ ጸገም ዝፍጠር ኣብ ኣከፋፍላ መሃያ ዘሎ ሓላፍ ዘላፍ ዘይፍትሓውነት ይፈጥር ኣሎ ኢሎም። ስለ ዝኾነ ክሳብ ወርሒ ሚያዝያ 2018 ዓመተ ምህረት ብመሰረት እቲ ቅድም ክብል ተዋሂቡ ዝነበረ መምርሒ መሃያ ምኽፋል ዝከኣል ከም ዝኾነ ዝገለጸ እቲ መምርሒ፣ ናይ ወርሒ ጉንበትን ሰነን ግና ፍትሓውነት ዘረጋግጽ ዝተማእኸለ ኣሰራርሓ ብምውጻእ ክፍጸም ስለ ዝግባእ በብዝመሰለካን ከም ሃፍተ ገነትካን ዝግበር ኣካይዳ ጠጠው ንክብል ቤት ምኽሪ ፈጻሚ ስራሕ 7 ሚያዝያ ኣብ ዘካየዶ ስሩዕ ኣኼባ ወሲኑ ኢሉ። ስለዚ እቲ ዝተማእኸለ መምርሕን ኣሰራርሓን ክሳብ ዝወርድ ናይ ወርሒ ጉንበትን ሰነን መሃያ ብዝመሰለካ ምኽፋል ዘይከኣል ምዃኑ ዝተገለጸ ኮይኑ፣ ክልል ኣብያተ ዕዮ፣ ዞባ፣ ከተማን ወረዳን ኣመራርሓ ነዚ ዘይምዕሩይ ኣከፋፍላ መሃያ ከይህሉ ተባሂሉ ዝወረደ መምርሒ ምዃኑ ፈሊጥኩም ጥቡቕ ክትትልን ቁጽጽርን ክትገብሩ፣ ቢሮ ፋይናንስ ምትሕብባር ሃፍትን ድማ ኩለን ኣብያተ ዕዮን ቤተ ማዘጋጃን ዝርከብ ገንዘብ ንኸመሓድር ሪፖርት ክትገብሩን ከምኡ እውን ዋና ኦዲተርን ካልኦት ዝምልከተኩም ኣካላትን እቲ ዝወረደ መምርሒ ክትግበርን ክትትል ክትገብሩን ይጽውዕ ኢሎም ኣለዉ ዶክተር ደብረጽዮን ገብረ ሚካኤል። ድሮናት ሰራዊት ሱዳን ከቢድ መጥቃዕቲ ፈጺመን። ኣብ በረኻ ሰሜን ዳርፉር ብዝተፈጸመ መጥቃዕቲ ድሮን ሓያል ባርዕ ሓዊ ከም ዝተፈጠረ እውን ተሓቢሩ። ጸብጻባት ከም ዘመልክትዎ ኣብቲ ንምብራቕ ሊብያን ዳርፉርን ዘራኽብ መስመር ከምኡ እውን ኣብ ጥቓ እቲ ኣብ ሰሜን ዳርፉር ዝርከብ ከባቢ ኣልኣትሩን ክልተ ሓያል ባርዕ ሓዊ ከም ዝተረኣየ ተፈሊጡ። እቲ ሓዊ ሓይልታት ኣየር ሱዳን ካብቲ ኣብ ምብራቕ ሊብያ ዝርከብ መዓስከር ኩፍራ ተበጊሱ ናብ ዳርፉር ገጹ ይጓዓዝ ዝነበረ ተንቀሳቓሲ ኣሃዱ ዳዕመል ሰሪዕ ወይ ድማ RSF ዒላማ ዝገበረ ከም ዝኾነ እዩ ዝግለጽ ዘሎ። እቲ መጥቃዕቲ ኣብቲ ዞባ ንዘሎ ወተሃደራዊ ውጥረት ዘጉልህ ኮይኑ፣ ነቲ ኣብ መንጎ ሰራዊት ሱዳንን እቲ ዕጡቕ ጉጅለን ዝካየድ ዘሎ ውግእ ናብ ሓድሽ ብርኪ ከም ዘሰጋግሮ ዘርኢ እዩ ይብሉ ተንተንቲ። እቲ መጥቃዕቲ ዝተፈጸሞ ቦታ ንግዳዊ ምንቅስቓስን ወተሃደራዊ ኣቑሑት ወሳኒ መስመር ብምዃኑ፣ ንሓይልታት ፈጣን ደገፍ ከቢድ ስትራቴጂካዊ ኪሳራ ከም ዘሰከሞ ወተሃደራዊ ተንተንቲ ይገልጹ። ክሳብ ሕዚ ብዛዕባ ዝወረደ ጉድኣት ዝርዝር ሓበሬታ እኳ እንተዘይተውሃበ፣ እቲ ሓዊ ዘስዓቦ ዕንወት ከቢድ ከም ዝኾነ ግን እቶም ናይ ሳተላይት ምስልታት የረድኡ። መንግስቲ ሱዳን እውን እንተኾነ ነቲ መጥቃዕቲ ብዝምልከት ገና ወግዓዊ መግለጺ ኣይሃበን። ይኹን እምበር እቲ ፍጻመ ኣብቲ ብሰንኪ ጎነጽ ዝተሃሰየ ዞባ ዳርፉር ንዘሎ ሰብኣዊ ቅልውላው ዝያዳ ከም ዘጋደዶ ስግኣት ኮይኑ ኣሎ። ቅድሚ 8 ዓመታት ብሰላማዊ መንገዲ ንምቅላስ ናብ ውሽጢ ዓዲ ዝኣተወ መራሒ ኦብነግ ዳግም ዕጥቃዊ ቃልሲ ንምክያድ ካብ ውሽጢ ዓዲ ወፂኡ። እቲ መራሒ ኣብ ኣስመራ ምስ ፕረዚደንት ኢሳያስ ኣፈወርቂ ተራኺቡ። ብኻሊእ ዜና፣ ኤርትራ መበል 35 ዓመት በዓል ነጻነታ ንምጽምባል ኣብ ምሽብሻብ ከም እትርከብ ብመግለጺ ኣፍሊጣ ኣላ። ኣብ ስምምዕ ኣስመራ 2010 ዓመተ ምህረት ዕጥቁ ፈቲሑ ብሰላማዊ መንገዲ ንምቅላስ ናብ ዓዲ ዝኣተወ ግንባር ሓርነት ኦጋደን ናብ ዕጥቃዊ ቃልሲ ተመሊሱ ተባሂሉ። መራሒ እቲ ጉጅለ ዓብዱራህማን መህዲ ምስ ፕረዚደንት ኢሳያስ ኣፈወርቂ ኣብ ኣስመራ ተራኺቡ ኣሎ። ቀዳማይ ሚኒስትር ኣብይ ኣሕመድ ስልጣን ምስ ሓዙ ብሻዕብያ እናተደገፉ ኣንጻር ኢትዮጵያ ዝቃለሱ ዝነበሩ ዕጡቓት ግንባር ሓርነት ኦሮሞ ኦነግን ግንባር ነጻነት ኦጋደን ኦብነግን ዕጥቆም ፈቲሖም ናብ ውሽጢ ዓዲ ንኽኣትዉ ከም ዝገበሩ ዝዝከር እዩ። ይኹን እምበር ዝተኣትወሎም ቃል ካብ ምዕጻፉ ብተወሳኺ ኣመራርሓ ኣብ ክልተ ብምምቃል ገሊኦም ብስልጣን ገሊኦም ብገንዘብ ኣፎም ክሕዙ ከም ዝገበርዎም እዩ ዝግለጽ። በዚ እውን ኦብነግ ኣብ ክልተ ተመቒሉ፣ እቲ ሓደ ኣብ ኣዲስ ኣበባ ኮይኑ ደጋፊ ብልጽግና እንትትከውን፣ እቲ ሓደ ድማ ኣብ ጅግጅጋ ኮይኑ ነጻነተይ ተገፊፈ ዝብል ጥርዓን ከቕርብ ምጽንሑ ዝዝከር እዩ። በዚ እውን ቅድም ኢሉ እቲ ኣብ ኣስመራ ዝተፈረመ ውዕሊ ስምምዕ ከም ዝፈረሰ ዕላዊ ገይሩ ነይሩ እዩ። ሕዚ ድማ ኣንጻር ስርዓት ብልጽግና ቃልሲ ንምክያድ ናብታ ቅድሚ 8 ዓመታት ዝነበራ ኤርትራ ተመሊሱ ከይዱ ኣሎ። ስርዓት ኤርትራ ዕጡቓት ውሽጢ ዓዲ ብምድጋፍ ንኢትዮጵያ ንምፍራስ ይሰርሕ ኣሎ ብምባል ብመንግስቲ ኢትዮጵያ ብተደጋጋሚ ክኽሰስ ይስማዕ። እዚ ከምዚ ኢሉ እንከሎ፣ ኤርትራ መበል 35 ዓመት ጽምብል በዓል ነጻነታ ንምኽባር ኣብ ምሽብሻብ ከም እትርከብ ዕላዊ ኮይኑ ኣሎ። መንግስቲ ኤርትራ ኣብ ዘውፅኦ መግለጺ፣ እታ ሃገር ንሰለስተ ዓሰርተ ዓመታት ዝተጻወረቶ ፖለቲካዊ፣ ቁጠባውን ወተሃደራውን ተጻብኦታት ብምብርዓን፣ ሕዚ ካብ ጽግዕተኛታት ነጻ ዝኾነ ርእሰ ውሳነን ልምዓታን ተረጋጊጸሉ ናይ መወዳእታ ምዕራፍ ከም ዝበጽሐት ኣብ መግለጺኡ ዕላዊ ገይሩ። መበል 35 ዓመት ጽምብል ነጻነት ኤርትራ ኣብ ኩሎም ዞባታትን ንኡሳት ዞባታትን እታ ሃገር፣ ኣብ ትካላት መንግስቲ፣ ሰራዊትን ሃገራውን ማሕበራትን ከምኡ እውን ኤርትራውያን ኣብ ዝርከብሎም ብዙሓት ከተማታት ዓለም ብዕምቡር ሃገራዊ መንፈስ ንምጽምባል ናይ መወዳእታ ምድላዋት ተሰሪሑ ኣሎ ክብል እቲ መግለጺ ዕላዊ ገይሩ። ህዝቢ ኤርትራ እዛ ዕለት እዚኣ ክጽምብል ከሎ ንሰለስተ ዓሰርተ ዓመታት ኣብ ልዕሊኡ ዝተፈተኑ ዞባዊ ቅልውላዋትን ናይ ተነጽሎ ሽርሕታትን ኣፈሺሉ ኣብ ውሑስ ባይታ ረጊጹ ከም ዝኾነ እዩ እቲ መግለጺ ዘነጽር፣ ነቲ ብኣመሪካ ዝተለዓለ ማዕቀብ ከም ዓብዪ ዓወት ብምጥቃስ። እቲ መግለጺ ንፕረዚደንት ኢሳያስ ኣፈወርቂ ብምጥቃስ ከምዚ ይብል፣ ነጻነትን ትርጉም ክብሩን በቲ ዝተኻየደ ሓርነታዊ ቃልስን ዝተኸፈሎ መስዋእትን ጥራሕ ዘይኮነስ፣ በቲ ንምሕላውን ንምህናጹን ዝካየድ ቃልስን መስዋእትን እውን ዝትመን እዩ። ነጻነት ኤርትራ ንስትራቴጂካዊ ረብሓታትና ኣየገልግልን እዩ ኢሎም ዝኣምኑ ዓበይቲ ሓይልታት፣ ካብ ቁልዕ ወተሃደራዊ ወራር ክሳብ ቁጠባዊ ጸቕጢ ዝገበርዎ ጻዕሪ ብጽንዓት ህዝቢ ኤርትራ ከም ዝፈሸለ መንግስቲ ኤርትራ ኣፍሊጡ ኣሎ። ሶማልያ ዳግም ናብ ቅልውላው ከይትኣቱ ተሰጊኡ። ኣብ ሞቃዲሾ በዝሒ ዘለዎ ሰራዊት ይዋፈር ከም ዘሎ እውን ተገሊጹ። ሓይልታት ጸጥታ ሶማልያ ትማሊ 9 ጉንበት ኣብ ወሰንቲ ክፋላት ሞቃዲሾ ብበዝሒ ከም ዝተዋፈሩን፣ እዚ ድማ ኣብ ነበርቲ ዓብዪ ስክፍታን ግምታትን ፈጢሩ ከም ዘሎ ጸብጻባት የመልክቱ። ኣብታ ከተማ ካብ ዋና ቤት ጽሕፈት ክፍሊ ምርመራ ገበን ክሳብ መንገዲ ዓብዱላሂ ሲሰ ዝዝርጋሕ ከባቢታት ብበዝሒ ዕጡቓት ከም ዝዓረዱ መሰኻኽር ዓይኒ ሓቢሮም ኣለዉ። እቶም ሓይልታት ኣባላት ኣሃዱ ዋራን፣ ስሩዓት መኮንናት ኒሳ፣ ወተሃደራዊ ፖሊስን ካልኦት ወተሃደራዊ ኣሃዱታትን ከም ዘጠቓልሉ እውን ይንገረሎም። እቶም ኣባላት ጸጥታ ብወተሃደራዊ ናይ ጽዕነት መኻይንን ሰፊሕ ናይ ጸጥታ መሳርሕታትን እናተንቀሳቐሱ ኣብ ልዕሊ ሲቪላትን ተሽከርከርትን ፍተሻ የካይዱ ምንባሮም እውን ነበርቲ ሓቢሮም። ሰብ መዚ ነቲ ስርሒት ዝገልጽ ወይ ድማ እቲ ምውፋር ምስ መጠንቀቕታ ስለያ ብዛዕባ ክፍጸም ዝኽእል መጥቃዕቲ ኣልሸባብ ወይ ስክፍታታት ፖለቲካዊ ንጥፈታት ተቓወምቲ ዘተኣሳሰረ ምዃኑ ንጹር ወግዓዊ መግለጺ ዛጊድ ኣይሃቡን ዘለዉ። እቲ ዝለዓለ ጸጥታዊ ህላወ ኣብ ነበርቲ እቲ ከባቢ ሰፊሕ ዘተን ሻቕሎትን እውን ኣስዒቡ ኣሎ። ከተማ መቃዲሾ ኣብ ፖለቲካውን ጸጥታውን ነውጺ ተሸሚማ ከም ዘላ እውን ጸብጻብ ባይደዋ ኦንላይን ይሕብር። ዘመነ ስልጣን ፕረዚደንት ሓሰን ሼክ መሓሙድ ቅድሚ 3 መዓልቲ ምብቅዑ ስዒቡ፣ ተቓወምቲ ውድባት ኣብ መላእ እታ ሃገር ተቓውሞ ሰልፊ ምጽዋዖም ዝፍለጥ እዩ። ኣብ ሶማልያ ጉዳይ መረጻን ምምሕያሽ ሕገ መንግስትን ዕልባት ዘይረኸበ፣ ኣብ መንጎ ፖለቲከኛታት እታ ሃገር ዓብዪ መዋጥጢ ጉዳይ ኮይኑ ይርከብ። በዚ እውን ሶማልያ ናብ ዝገደደ ቅልውላው ኣትያ መዐንደሪት ግብረ ራዕዳዊ ኣልሸባብ ከይትኸውን ተሰጊኡ ኣሎ። ኣብ ርእሲ ምራኸን ከም ዝበሃል ድማ ምሕዝነታ ዝተቋረጻ ኢሚሬትስ ንእስራኤል ተኸቲላ ንሶማሊላንድ ኣፍልጦ ሃገርነት ክትህብ ከም ትኽእል ሓበሬታታት ይወጹ ኣለዉ። ዕለታዊ ዜናታትና ነዚኦም ይመስሉ ነይሮም። ስለ ዝተኸታተልኩምና ኣዚና ነመስግን። ሰላም፣ ደሓን ኩኑ።